በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትና ይኹን። ስድራ ልዑል እግዚአብሔር ከመይ ሰንቢትኩም? አሜን። ልዑል እግዚአብሔር አምላክና ብምሕረቱን ብቸርነቱን ኣብዛ ዕለትን መዓልትን ሰዓትን ደቂቃን ኣብፅሒና እሞ ምስጋና ናይ ይኹኖ አሜን። እንኳን ሰንበተ ክርስቲያን ብሰላም ኣብፅሐኩም ኣብፅሕና እናበልኩ ከምቲ ልሙድ ማሕበርና ማሕበር ቅድስት ሥላሴ ዝቐርበልና መንፈሳዊ መኣዲ ኣብ መዓልቲ ጎይታ ሰለስተ ክፋል ሒዘልኩም ቀርብ ኣለኹ። ናይ ከብለኩም እየ ሰናይ ምክታል። ክርስቶስ ኣብ ኦሪት ዘፍጥረት ሂወት ዝህቦም እግዚአብሔር ኣብ ውሽጢ ገነት ሰለስተ ዓይነት ኦም ፈጢሩ ነበረ። ንሳቶም ድማ ቀዳማይ ኣስማቶም ዘይተጠቐሱ ብዙሓት ኣግራብ፣ ካልኣይ ሂወት እትህቦም፣ ሳልሳይ ከዓ ክፉን ፅቡቕን እተፍልጥ ገረብን እየን። እታ ሂወት እትህብ ክፉን ፅቡቕን እተፍልጥ ኦም ድማ ክልቲአን ኣብ ማእኸል ገነት ተተኺለን ነበራ። ዘፍጥረት ምዕራፍ 1 ቁፅሪ 11 ኦሪት ዘፍጥረት ምዕራፍ 2 ቁፅሪ 9 ኣዳም ካብቲ ብዙሕ ኣግራብ እምበር ካብታ ክፉእን ፅቡቕን እተፍልጥ ኦም ክበልዕ ኣይተፈቐደሉን ነይሩ። ዘፍጥረት ምዕራፍ 2 ቁፅሪ 16-17 ካብታ ሂወት እትህብ ገረብ ግና ብላዕ ኮነ ኣይትብላዕ ዝብል ትእዛዝ ኣይተዋህቦን። ብሓጢኣት ምስ ወደቐ ግና ዝቐትል ዕፀ በለስ በሊዑ ስለ ዘሎ ሂወት ዝህብ ገረብ ከዓ እንተደኣ በሊዑ ምስ ሓጢኣቱ ህያው ኮይኑ ምእንታን ከይነብር ካብታ ምስ በላዕካያ ሂወት እትህብኦም ምእንታን ከይበልዕ ስላሴ ካብ ገነት ኣውፅዎ። ዘፍጥረት ምዕራፍ 3 ቁፅሪ 22 ስለዚ እታ ዕፀ በለስ ናይ ሞት እታ ዕፀ ሂወት ድማ ናይ ሂወት ምልክት ምስ ምሳሌ ኮይነን ንግዚኡ ከገልግላ እንከለዋ ኣማናዊ ናይ ሂወት ኦም ግና ክርስቶስ እዩ። ቅዱስ ያሬድ እውን ኣብ ምድሪ ተተኺላ ናይ ሂወት ፍረ ዘፍረየትልና ሂወት እትህብ ገረብ ድንግል ማርያም ከምዝኾነት አንቺ ውእቱ ዕፅ ብሩክ ዕፀ ሂወት ዕፀ መድኃኒት ህየንተ ዕፀ ሂወት ዘውስተ ገነት ዘኮንኪ ዕፀ ሂወት በዲበ ምድር ፍሬክኒ ፍረ ሂወት ውእቱ ወዘበልዐ እምኔሁ ሂወተ ዘለዓለም ይሃዩ ጽጌ። ትርጉም ድማ ኣብ ክንድእታ ኣብ ገነት ዘላ ኦም ኣብ ምድሪ ናይ ሂወት ኦም ዝኾንኺ ብሩኽ ናይ ድሕነት ዕንጨይቲ ንስኺ ኢኺ። ፍረ ከስኺ ከዓ ናይ ሂወት ፍረ እዩ። እቲ ካብኡ ዝበልዐ እውን ንዘለዓለም ህያው ኮይኑ እዩ ዝነብር ማለት እዩ። ኣዳም ካብታ ኦም ገነት ዝነበረት ናይ ሂወት ኦም ከይበልዕ ተኣዘዘ። ዘፍጥረት 3 ቁፅሪ 23 ንሕና ግና ከምቲ ቅዱስ ኤፍሬም ኣብ ናይ ሐሙስ ውዳሴ ማርያም ዳግመ ከፈለነ ንብላዕ እምዕፀ ሂወት ዘውእቱ ስጋሁ ለክርስቶስ ወደሙ ክቡር በእንተ ፍቅረ ዚአነ መጻ ወአድኀነነ። ካልኣይ ግዜ ካብ ዕፀ ሂወት ክንበልዕ ፍቓድ ሃበና። ንሱ ድማ እቲ ምእንቲ ፍቅርና ክብል ናብ ዓለም መፂኡ ዘድሓነና ክቡር ስጋውን ደምን ናይ ኢየሱስ ክርስቶስ እዩ ዝበሎ። ሂወት ምእንታን ክንረክብ እቲ ስጋይ ዝበልዕ ደመይ እውን ዝሰቲ ናይ ዘለዓለም ሂወት ኣላቶ። ከምቲ ህያው ኣቦ ዝለኣኸኒ ኣነ ከዓን በቦ ህያው ዝኾንኩ ከምኡ ከዓን እቲ ስጋይ ዝበልዕ ብኣይ ህያው ኮይኑ ክነብር እዩ እናበለ ክንበልዖ ኣዘዘና። ወንጌል ዮሃንስ ምዕራፍ 6:56-58 ዳግም እውን ስጋ ወዲ ሰብ እንተዘይበላዕኹም ደሙ እውን እንተዘይሰተኹም ሂወት ከም ዘይብለኩም ብሓቂ ብሓቂ እብለኩም ኣለኹ ብምባል ሂወትና ኩሉ ንሱ ምዃኑ ብዘይብኡ እውን ሂወት ከም ዘይብልና ደጋጊሙ ነገረና። ዮሃንስ ወንጌል ምዕራፍ 6 ቁፅሪ 53 ወንጌል ዮሃንስ ምዕራፍ 15 ቁፅሪ 5 እምበኣር ካብ ሕጂ ንድሓር ጉዕዞ ክርስትናኡ ንዝወድአ ኣብ ገነት ዝወሃቦ ሽልማት ናይ ሂወት ኦም ወይስ ክርስቶስ ምንባር እዩ? ናይ ሂወት ኦም ወይስ ምስ ክርስቶስ ምንባር እዩ? ራእይ ዮሃንስ ምዕራፍ 2 ቁፅሪ 7 ራእይ ዮሃንስ 22 ቁፅሪ 14 ስብሐት ለእግዚአብሔር ልዑል ኩሉ ወላዲቱ ድንግል ወለመስቀሉ ክቡር አሜን።
ራብዓይ ክፋል ክሳዕ ንራኸብ ሰናይ ስንብት ይግበረልና። ዘብለኩዋና እንተኾኑ ቃላት በአፈ ትጉሃን መላእክት ያርምና። አሜን። ስብሐት ለእግዚአብሔር።